እዚ ሬድዮ ድምፂ ኣሜሪካ እዩ ብ1922 ሜትር ባንድ ከምኡውን ብናይል ሳትን ፌስቡክን ዩቲዩብን ብቐጥታ ካብ 4-4 ፍርኣን ወይ ከዓ ካብ 10 ክሳብ 10 ፍርኣን ይመሓላለፍ። ዳሓን ደምሲኹም ክብራት ሰማዕትና ሎሚ ሶኒ 26 ነሓሰ 2019 ወይ ከዓ 20 ነሓሰ 2011 ዓመተ ምህረት ዜና ቀዲምና ኣብ ኢትዮጵያ ክካየድ ዝቐነየ ወይ ከዓ ክኽበር ዝቐነየ በዓል ኣሸንዳ ኣሸንድየ ሸደይ ሶለል ብዝምልከት ናይ መዕፀዊ ጸብጻባት ክህልወና እዩ። ስፖርታዊ ጸብጻብ ከምኡ ክህልወና እዩ። ፍሉይ መደብና ከዓ ካብ ዩኒቨርስቲ መቐለ ኣብ ኣሜሪካ ንስልጠና መጺኡ ምስ ዝነበረ ጋሻና ዝጀመርናዮ ወግዒ ክንፍጽሞ ኢና። ንኩሉ ምሳና ክተምሲኡ ዝዕድመኩም እኒ ኣፈወርቂ ዜና ክነቐድም ኢና ካብ ተወልደ ወልደ ገብርኤል። ሰላም ከመይ ቀኒኹም ዕለታዊ ዜና ኣለኹም። ኣብ ከተማ መቐለ ሃገር ለኸ መድረኽ ምድሓን ሕገ መንግስትን ሕብረ ፌደራላዊ ስርዓትን ዝተሰየመ ዋዕላ ይካየድ ኣሎ። ሙሉጌታ ኣጽባሃ ተወሳኺ ኣለዎ። ምድሓን ሕገ መንግስትን ሕብረ ብሔራዊ ፌደራላዊ ስርዓት ብዝብል ይካየድ ዘሎቱ መድረኽ ዝኸፈቱ ምክትል ርእሰ ምምሕዳር ክልል ትግራይ ዶክተር ደብረጽዮን ገብረ ሚካኤል ኣብ 40 ዓመታት ኣብ ኢትዮጵያ ብዝተፈጠረ ፖለቲካዊ ዘይምርጋም ኣብ ሕገ መንግስቲ ዝተረጋገጹ መሰላት ኣብ ኣደባባይ ብስፍሓት ይጠሓሱ ከም ዘሎን ተንቀሳቒስካ ንምስራሕ ሃብቲ ንምፍራይን ዘይከኣለሉ ኩነታት ተፈጢሩ ኢሎም ዝኸፍአ ምጥፋእ ከይፍጠር ናይ ኩሉ ዜጋ ስግኣት እናሓየለ መጽኡ ኢሎም ዶክተር ደብረጽዮን እየታየ ያለው ከፍተኛ ስጋት ሁላችን ተባብረን በመታገል ህዝቦቻችን የሚፈልጉት ሰላም ልማትና ዲሞክራሲ ለማስፈን ይረአ ዘሎ ልዑል ስጋት ኩላትና ተሓባቢርና ብምቅላስ ህዝብና ዝደልዮ ሰላም ልምዓትን ዲሞክራሲን ንምስፋሕ ሰላምና ይህውኩ ዘለው ወገናት ክንቃለሶም ይግባእ። እዚ ሃገር ስርዓት ኣልቦነት ነጊስዋ መንግስቲ ዘይብላ ሃገር ክሳብ ትመስል ዜጋታት ብመንነቶም ምክንያት መንቀሳቐሲ ስኢኖም ኣብ ዘለናሉ እዋን ኢዶም ናብ ፌደራላዊ ስርዓት ዘወጣውጡ ኣይጠፉን። ጎንፅታት ብሄር ምብርኻቶም ኣብ ልዕሊ ዜጋታት ብመንነቶም መጥቃዕቲ ክበጽሖም ምኽኣሉ ተወሳኺ ድማ ኣብ ልዕሊ ህይወት ዜጋታት ስግኣት ምውሳኹ ፌደራላዊ ስርዓት ብምምራሕና ዘይኮነስ ሕጊ ምኽባር ብዘይ ምኽኣልና እዩ እዮም ዝበሉ። ፌደራላዊ ስርዓት ኣሉታውን ኣዎንታውን ምስሊ ከም ዘለዎ ዘይክሓድ ሓቂ ዝበሉ ዶክተር ደብረጽዮን ኮይኑ ግና እቲ ኣዎንታዊ ብምጥንኻር ኣሉታዊ ድማ መስተኻኸሊ ስጉምቲ ብምውሳድ ሕብረ ብሔራዊ ፌደራሊዝም ክቕጽል ምግባር ኣማራጺ ዘይብሉ ኢሎም እቲ ሕገ መንግስቲ ብሕገ መንግስታዊ መንገዲ ተኸቲልካ ምምሕያሽ ይከኣልን ይግባእን እውን ክብሉ ተዛሪቦም ውስጣዊ ሁኔታችን ስታይ በአጠቃላይ ለችግር ተጋላጭነታችን እያየለ መጥቷል። ውሽጣዊ ኩነታትና እንትርአ ካብ ሓፈሻዊ ጸገማትና እናዘያየደ መጽኡ ኣሎ። ሕገ መንግስቲ ብግልጺ ዝጠሓሰሉ ልዕልነት ሕጊ ዘይኽበረሉ ናይ ኩሉ መሰረት ዝኾነ ሰላም ድማ ዝተዘረገሉ እዋን ንርከብ። ታሪኻውን ኣብ ነዊሕ እዋን ዝተሃነጹ ህዝባዊ ክብርታትና እናሃሰሱ መጽኦም ብሓጺሩ ድማ ሃገርና ኣብ ዝሕዚ እዋን ኣብ ፈታኒን ሓደገኛን ዘፍርሕ ኩነታት ድማ ትርከብ እዮም ኢሎም ሃገርና ካብ ተወሳኺ ጉድኣትን ጥፍኣትን ምድሓን ከም እንኽእልን ከም ዝግባእን ክንርዳእ ይግባእ እዮም ኢሎም ኣብ ዩኒቨርሲቲ አዲስ አበባ መምህርን ተመራማርን ዶክተር መንበረ ፀሐይ ታደሰ ሕገ መንግስትን ሕገ መንግስታዊ ስርዓትን ኣብ ኢትዮጵያ ብዝብል ኣርእስቲ ኣብ ዘቕረቦ መጽናዕታዊ ጽሑፍ ንሕገ መንግስትን ምድሓን ነቲ ሕግን ዓላማታትን እቲ ሕገ መንግስቲ ምርዳእ የድሊ ኢሎም ጽባሕ እውን እቲ መድረኽ ብምቕጻል ኣብ ልዕልነት ሕግን መረፃ 2012 ጽሑፋት ክቐርቡ እዮም። ኣብቲ ሃገራዊ መድረኽ ውድባት ዓረነን ሳልሳይ ወያነ ትግራይን ከም ውድብ ዘይተዓደሙ ምዃኖም እዚ ድማ ትኽክል ኣይኮነን ኢሎም ገለ ኣባላት ሳልሳይ ወያነ ግና ብውልቀ ከም ዝተዓደሙ ተዛሪቦም። ንሬድዮ ድምፂ ኣሜሪካ ሙልጌታ ጽባህ መቐለም ናብ ኣዋሳ ክንሓልፍ ምንቅስቓስ ሓርነት ሲዳማ ሕጋዊ መራሒኡ መን እዩ ዝብል ሕቶ ኣብ ዘሰሓሕበሉ ዘሎ እዋን ቦርድ ምርጫ በቲ ዳሕራዋይ ዝተገብረ ድምፂ ብኣቶ ዱካለ ላሚሶ ዝምራሕ ኢና ንፈልጥ ኢሉ ኣሎ። ብዶክተር ሚልዮን ተማቶ ዝምራሕ ጉጅለ ግን ነቲ ውድብ ዝመርሕ ኣነ እየ ብዝብል ህጹጽ ኣኼባ ማእከላይ ኮሚቴ ጸዊዑ ኣሎ። በኣቶ ዱካለ ላሚሳ ዝምራሕ ጉጅለ ብወገኑ ዶክተር ሚልዮን ብከቢድ ጉድለት ዲሲፕሊን ካብ ኣባልነት ካብ ዝተኣገዱ ሓደ ይብል። ጉጅለ ዶክተር ሚልዮን ቶማቶ ብወገኑ ብዛዕባ ኣመራርፃ ጉጅለ ዱካለ ላሚሶ ናብ ቦርድ ምርጫ ጥርዓን ኣቕሪቡ ከም ዘሎ እውን ተጠቒሱ ኣሎ። ኣብ ፖለቲካ ሲዳማ ኬንያ ዘይተጻረየ ነዳዲ ናብ ዕዳጋ ዓለም ክትልእኽ ምጅመራ ኣፍሊጣ። ናይ ኬንያ ፕሬዚደንት ኡሁሩ ኬንያታ ሎሚ ዘይተጻረየ ነዳዲ ዝጸዓነት መርከብ ናብ እስያ ኣብ ዘፋነውሉ እዋን እዚ ንኬንያ ዓብዪ ዓወት እዩ ኢሉ። Indeed, ladies and gentlemen, I am proud to say Kenya's grand march to oil and gas production and export has now begun.
ኬንያ ነዳዲ ትልእኽ ሃገር ምዃን ምጅመራ ኸበስረኩም ደሊ እዚ ሎሚ ብመርከብ ዝተጀመረ ጉዕዞ ነዳዲ ንኬንያን ንኸባብናን ሓድሽ ወጋሕታ እዩ። እዚ ብልጽግና ግን ብቕንዕና ክንሕልዎ ዝግብኣና እዩ። መንግስቲ ሃብቲ ተፈጥሮ ኬንያ ንህዝቢ ኬንያ ከም ዝውዕል ከረጋግጽ እዩ ኢሉ። እቲ ነዳዲ ካብ ግዝኣት ቱርካና ናብ ወደብ ሞምባሳ ብምኻይን ዝጓዓዝ ዘሎ ኣብ 2022 ግን ብሻምብቆ ነዳዲ ከም ዝሓልፍ ክግበር እዩ ከም ሓበሬታ ኬንያ። ሎሚ ካብ ሞምባሳ ናብ ማሌዥያ ዝተጓዓዘ ነዳዲ 200,000 በርሚል ምዃኑ ተሓቢሩሎም። ዴሞክራቲክ ሪፐብሊክ ኮንጎ ልፍንታዊ መንግስቲ ኣሰሚዓ። እዚ ስምዕታ ዝስማዕ ዘሎ ፕሬዚደንት ፍሌክስ ትሸሰከዲ ነዊሕ ተደናጎየ ምርጫ ድሕሪ ምስዓሩ ድሕሪ 8 ኣዋርሕ እዩ። ድሕሪ ና 2001 ቅንጸላ ድሕሪ ና 2001 ቅንጸላ ኣቡኡ ስልጣን ዝሓዘ ጆሴፍ ካቢላ ስልጣን ኣይሓድግን ብምባሉ እቲ ፕሬዚደንታዊ ምርጫ ኮንጎ ብተደጋጋሚ ክናዋሕ ድሕሪ ምጽናሕ እዩ ሓድሽ ፕሬዚደንት ተመሪጹ ዘሎ። እዚ ድምፂ ኣሜሪካ እዩ። ናይ ዩናይትድ ስቴትስ ፕሬዚደንት ዶናልድ ትራምፕ ቻይና ናይ ንግዲ ልዝብ ንምቕጻል ተሰማሚዓላ ኢሉ። ወሃቢ ቃል ሚኒስትር ወፃኢ ቻይና ግን ከረጋግጾ ኣይከኣለን። ጆሴፍ ካስተር ዝለኣኾ ጸብጻብ ገብረ መድን ክቕርበ እዩ። ወኪላት ቻይና ናብ ልዝብ ክንምለስ ኢና ኢሎም ኣለዉ ኢሎም ፕሬዚዳንት ትራምፕ ኣብ ፈረንሳይ ይካየድ ኣብ ዘሎ ኣኼባ ጉጅለ 7 ምስ ናይ ግብፂ ፕሬዚዳንት ዓብድልፋታሕ ኤልሲሲ ኣብ ጎናዊ ኣኼባ ኣብ ዝተራኸብሉ እዋን ንጋዜጠኛታት ኣብ ዝሃብዎ ቃል ከምዚ ኢሎም ክልተ ግዜ ደው ኢሎምልና ኣዝዩ ጽቡቕን ሃናጽን መጸዋዕታ እዩ። ካብ ልቦም እዮም ስምምዕ ክፈጥሩ ድሌት ኣለዎም። ኣዝዩ ኣገዳሲ ንዕኦም ኣዝዩ ጠቓሚ እዩ ዝብል እምነት ኣለኒ እዮም ዝበሉ ወሃብ ቃል ሚኒስተር ወፃኢ ቻይና ጀንግ ሽዋንግ ትራምፕ ብዛዕባ ዝበልዎ ናይ ስልኪ ዝርርብ ከም ዘይፈልጡ ብምግላጽ ምስሓብ ንምፍታሕ ግን ርትዓዊ መንገዲ ልዝብ እዩ ኢሎም ምስሓብ ቁጠባን ንግድን ቻይናን ዩናይትድ ስቴትስን ብልዝብን ምምኽኻርን ክፍታሕ ከም ዘለዎ ክገልጸልኩም ደሊ ዩናይትድ ስቴትስ ኣብ ልዕሊ ቻይና ግብሪ ምውሳኻ ኣንጻር ቅድሚ ሕዚ ብክልቲአን ሃገራት ዝተበጽሐ ስምምዕ እዩ እዮም ዝበሉ ኣብ ኣኼባ ጉጅለ 7 ምስ ሚኒስተር ወፃኢ ህንዲ ነረንድራ ሞዲ ብምዃን ብዛዕባ ካብ ቻይና ዝቐረበ ጻውዒት ካብ ጋዜጠኛታት ተሓቲቶም ምስ ቻይና ዝኣተዎ ምስሓብ ቀረጽ ክግበር ዝነበሩ እዩ ኢሎም ምውሳኽ ገረጽ ንዩናይትድ ስቴትስ ቢልዮናት ዶላር ከርክበላ እዩ ንዝብል ዘይሰማምዑ ተንተንቲ ኩባንያታት ኣብ ልዕሊ ቀረጽ እንተወሲኹ ኣብ ዋጋ ኣቑሑት ወሰኽ ስለ ዝገብሩ ተጐዳእቱ ተጠቀምቲ እዮም ይብሉ ኩናት ቀረጽ ናይ ዓለም ዝዓበየ ቁጠባ ዘለዎን ዩናይትድ ስቴትስን ቻይናን ናይ ዓለም ዕዳጋ ወይ ስቶክ ማርኬት ንሰሙናት ብዝለዓለ መጠን ሃሲዎ ይርከብ ቻይና ናብ ሃገራ ኣብ ልዕሊ ዝኣቱ ናይ 75 ቢልዮን ዶላር ፍርያት ዩናይትድ ስቴትስ ቀረጽ ክውስኽ እየ ድሕሪ ምባላ ስዒቡ ትራምፕ ኣብ ልዕሊ 250 ቢልዮን ዶላር ዘውፅእ ናይ ቻይና ኣቑሑት ካብ 25 ክሳብ 30 ሚእታዊ ቀረጽ ክውስኽ እዩ ድሕሪ ምባሎም ዝሓለፈ ዓርቢ ናይ ዩናይትድ ስቴትስ ስቶክ ማርኬት ብ2 ሚእታዊ ወሪዱ ኣሎ ኣብ መወዳእታ ዜና ዕረፍቲ ማሕበር ኩዕሶ እግሪ ሃገራት ምብራቕን ማእከላይን ኣፍሪቃ ሴካፋ ብሞት ህቡብ ኤርትራዊ ኣህጉራዊ ዳኛ ኣቶ ተስፋይ ገብረ የሱስ ተሰምዖ መሪር ሓዘን ገሊጹ ዋና ጸሓፊ ሴካፋ ኣብ ናይ ሓዘን መግለጺኡ ሞት ኣቶ ተስፋይ ነቲ ዞባ ዓብዪ ክሳራ እዩ ድሕሪ ምባል ንሕና ስድራ ሴካፋ ካብ ጥበብን ኣመራርሓን ኣቶ ተስፋይ ብዙሕ ከሲብና ኢና መራሒናን ኣቦናን ኢና ኸሲርና ንስድራ ቤቱ ምጸናዕ ንምነ ኢሉ ኣሎ ድሕሪ ዜና ካብ ኣስመራ ተወሳኺ ይኽልወና እዩ ነመስግነካ ተወልደ እዚ ሬድዮ ድምፂ ኣሜሪካ እዩ ናብ ስፖርታዊ ፀብጻብ ክንሓልፍ ኢና ከመይ ቀኒኹም ናይ ሎሚ ስፖርታዊ ዜናታት ሒዝናልኩም ቀሪብና ኣለና ኣብቲ ኣብ ኣስመራ ይካየድ ዘሎ ግጥማት ሴካፋ ማእከላይን ምብራቕን ኣፍሪቃ ትሕቲ 15 ዓመት ዝዕድሚኦም ደቂ ተባዕትዮ ኬንያ ኡጋንዳ ሩዋንዳን ብሩንድን ናብ ርባዕ ፍጻመ ምሕላፈን ተረጋጊጹ ኣሎ ኬንያ ምስ ሩዋንዳ ብሩንዲ ምስ ኡጋንዳ ክጋጥማየን እዚ ከምዚ ኢሉ ከሎ ፕረዚደንት ፌደሬሽን ኩዕሶ እግሪ ኢትዮጵያን ኤርትራን ዝነበሩ ኣቶ ተስፋይ ገብረ የሱስ ብዝሓደሮም ሕማም ቅድሚ 3 መዓልቲ ኣብ መበል 78 ዕድሚኦም ዓሪፎም ኣለዉ ብርሃኑ በረ ተወሳኺ ሪፖርት ኣሎ
ቀዳም 24 ነሐሰን ሰንበትን ኣብ ዝተኻየደ ግጥም ረቡዕ 23 ነሐሰ ካብዛ ዓለም ብሞት ንዝተፈለዩ ኢንተርናሽናል ዳኛን ኢንስትራክተርን አቶ ተስፋይ ገብረየሱስ ናይ ሓደ ደቂቕ ናይ ሕልና ጸሎት ተኻይዱ። አባል ፊፋን ፕሬዚደንት ፌዴሬሽን ኩዕሶ እግሪ ኤርትራን ዝነበረ አቶ ተስፋይ ገብረየሱስ 23 ነሐሰ ኣብ መበል 78 ዕድሚኡ ብሕማም ዓሪፉ። ስነ ስርዓት ቀብሩ ድማ ሰንበት 25 ነሐሰ ንግሆ ስድራ ቤቱ ቤተሰቡ መሳርሕቱን ፈተውቱን ኣብ ዝተረኽብሉ ኣብ መካነ መቃብር ሓስሓስ ኣስመራ ተፈጺሙ። አቶ ተስፋይ ከም ኢንተርናሽናል ዳኛ ኢንስትራክተር ዳንነት ፊፋን ካፍን ከምኡውን ፕሬዚዳንት ኮንፌዴሬሽን ኩዕሶ እግሪ ሃገራት ምብራቕን ማእከላይን አፍሪቃ ሴካፋ ብምዃን ንልዕሊ 50 ዓመት ከም ሰርሐ ታሪክ ህይወቱ ይነግር። ምዝናይ ስፖርት ዜና ብስተኣሳሰር ሓለፍቲ ሴካፋን ወከልቱን ዲያኑ ወከልቲ ተሳተፍቲ ሃገራትን ካልኦትን ሎሚ 26 ነሐሰ ኣብ ዲጋታት ዓድሃሎን ገርገራን ከምኡውን ኣብ ከባቢኡን ዝካየድ ልምዓታዊ መደባት ተዓዚቦም ካብ ዝምልከቶም ኣካላት ድማ መብርሂ ተዋሂቦም። ብምትሕባር ጉጅለ ባህሊ ዞባ ደቡብን ኣዜብ አግሮ ኢንዳስትሪን ከዓ ንክብርቶም ኣጋይሽ ናይ ቁርሲ እንግዶትን ባህላዊ መደባትን ገይሮም ብሎም። ብርሃነ በርሀ ንድምፂ ኣሜሪካ ካብ ኣስመራ። የቕንያልና ብርሃነ ንመቐለ ክንሰግር ኣብ ቻምፒዮንስ ሊግ ኣፍሪካ ንፈለማ ግዜ ዝተሳተፈት ጋንታ መቐለ 70 እንደርታ ትማል ሰንበት ምስ ናይ ኢኳቶሪያል ጊኒ ጋንታ ካኑ ስፖርት ኣካዳሚ ኣብ ስታድየም ትግራይ ገጢማ ማዕረ 1-1 ተፈላለያ በዚ ድማ ናብ ቀጻሊ ከይሓለፈት ተሪፋላ። ሙልጌታ ጽባሃ ብዙሓት ተመልክትታት እዮም ኣብ ዝረኣይዎ ጾታ ሓደ ብሓደ ብዝኾነ ውጽኢት ተዛዚሞም ኣብ መበል 11 ደቂቃ ኣማኑኤል ገብረ ሚካኤል ብዘቁፀራ ሽቶ መቐለ 70 እንደርታ መሪሕነት ክትሕዝ ክኢላ ዋላ ተነበረት ቤንጃሚን ናኦኔ ኣብ መበል 37 ደቂቃ ዘቁፀራ ሽቶ ካኖ ስፖርት አካዳሚ ማዕረ ገይሮም። ብመሰረት እዚ ድማ ብድምር ውጽኢት 3-2 ብዝኾነ መቐለ 70 እንደርታ ተሳዒራ ካብ ውድድር ወጻእ ኮይና ጋንታ መቐለ ዝረኸበቶ ፍጹም ቅጽዓት ኦሴ ማውሌ ክጥቀመላ ኣይከኣለን። ፍጹም ቅጽዓት ሓዊሱ 3 ሽቶታት ኮና ዝኽላ ዕድላት ድማ ልዳት ገጭን ተመሊሰንን። ብቁፅፅር ኩዕሶን ጽዕንቶ ፈጢር ካብ ምጽዋትን ዝሓሹ ዝነበሩ ተጻወቲ መቐለ 70 እንደርታ ካኖ ስፖርት አካዳሚ ድማ ሜላ መሊስካ ምጥቃዕ ብምጥቃም ተጻዊቶም በዚ ድማ ናብ ቀጻሊ ዙር ክሓልፉ ኪሎም። ኣማኑኤል ገብረ ሚካኤል መቐለ 70 እንደርታ ካብ ሜዳኦም ወጻይ ቅድሚ 15 መዓልታት 2-1 እንትሰዓሩን ትማል ድማ ጋንቱ ማዕረ 1-1 ትፈላለን ክልቴን ሽቱታት ብምቁጣር ናይ ጋንቱ ኣብ አህጉራዊ መድረኽ ሽቱታት በይኑ ከቁፅር ክኢሎም። ናብ ቀጻሊ ዙርያ ዝሓለፈት ጋንታ ካኖ ስፖርት አካዳሚ ቀጻሊ ምስ ናይ ግብፂ ጋንታ አልአኽሊ ኣብ ወርሒ መስከረም ክትጻወት ምዃና ተገሊጹ። ንሬድዮ ድምፂ ኣሜሪካ ሙልጌታ ጽባህ መቐለም። የቕንያልና ሙልጌታ ብዝተኣሳሰረ ዜና ኣብ ኮንፌዴሬሽን ካፕ አፍሪካ ዝተሳተፈት ጋንታ ፋሲል ከነማ ኣብ ታንዛንያ ምስ ጋንታ ኣዛም ተጋጢማ ብሰፊሕ ብልጫ 3-0 ተሳዒራ። ፋሲል ከነማ ቅድሚ 2 ሰሙን ኣብ ስታድየም ባህር ዳር 1-0 ከም ዝተዓወተት ይዝከር። ብድምር ውጽኢት 3-1 ናብ ቀጻሊ ውድድራት ከይሓለፈት እውን ተሪፋላ። ብመሰረት ክልቲኦም ውጽኢታት ንኢትዮጵያ ዝውክላ ጋንታታት ኣብ ቻምፒዮንስ ሊግን ኣብ ኮንፌዴሬሽን ካፕን አፍሪካ ኣይክህልዋን እየን ማለት እዩ። እዚ ሬድዮ ድምፂ ኣሜሪካ እዩ። ናብ ዝቕፅል ጸብጻብና ክንሓልፍ ኣብ ኢትዮጵያ ክልል ትግራይ ን3 መዓልትታት ክኽበር ዝቐነየ በዓል ኣሸንዳ ብቐዳም ተዛዚሙሎ። እቲ በዓል ኣብ ኩሎም ከባቢታት ትግራይ ኣብ ከተማታት መቐለን ዓብዪ ዓድን ብፍሉይ ድምቀት ተባዒሉሎ ይብል ሙሉጌታ ጽባህ ተወሳኺ ኣለዎ። ኣብቲ ናይ ብቐዳም ማዕጾ ፕሮግራም ዝተረኸቡ ብማዕረግ ምክትል ርእሰ ምሕዳር ሓላፊ ቢሮ ልምዓት ከተማን ንግድን ኢንዳስትሪን ክልል ትግራይ ዶክተር አብርሃም ተኸስተ በዓል ኣሸንዳ ደሚቑ ንክሓልፍ ደቂ ኣሸንዳ ዘበርከቱ ኣስተዋጽኦ ልዑል እዩ እሞ ምስጋና ይግብአን ኢሎም። ናይ ሎሚ ዘበን በዓል ኣሸንዳ ኣብ መንጎ ህዝብታት ዝነበረ ሓድነት ሰላምን ልምዓትን ብዘንጸባርቕ መልክዑ ተኸብር ኢሎም። በዓል ኣሸንዳ ትግራይ በዓልና እዩ። ፍሉይ ባህሊ ኣሸንዳ ትግራይ ዝበለጸ የተኣሳስረና እምበር ኣየፈላለየናን ኢሎም ንህዝቢ ትግራይ ኣኽቢሮም ካብ ክልል ኣምሓራ ዋግ ሕምራ ብፍላይ ከባቢ ሰቆጣ ካብ ብሔራትን ብሔረሰባትን ደቡብ ኢትዮጵያ ካብ ኦሮሚያ ካብ ቤንሻንጉል ጉሙዝ ካብ ዓፋር ካብ አዲስ አበባን ከባቢያን ከምኡውን ካብ ካልኦት ከባቢታት ኢትዮጵያ ምሳና ዝወዓሉ ኣሕዋትና እውን ዓብ ክብሪ ኣርዮምና እሞ የቐኒልና ክብረት ያበልና ንበሎም። ሃገርና ኢትዮጵያ ዝሓቆፈቶም ዝተፈላለዩ ባህልታት
بمعرنتن ناصنتن انت اتاناغيدنايوم حدነት ህዝብታት ዝበለጸ ዘተኣሳስሩን ዘቀራርቡን ንምዕባለ ሃገርና ፍሉይ ጸጋን ዓቕምን ኮይኖም ዘገልግሉ ምዃኖም ናይሎም ዘመን ኣከባብራ በዓል ኣሸንዳ ብግልጽ ርኢና እዩ። ባህላዊ ትሕዝቶ በዓል ኣሸንዳ ብምሕላው ኣብ ዩኔስኮ ንምዝጋብ ይግበር ዘሎ ጻዕሪ ተጠናኺሩ ከም ዝቕጽል ድማ ዶክተር አብርሃም ተኸስተ ተዛሪቦም እቲ በዓል ንኢኮኖሚያዊ ረብሓ ንምውዓል ድማ ክስራሕ ይግባእ ኢሎም በዓል ኣሸንዳ ከምቲ ተጀሚሩ ዘሎ ባህላዊ ትሕዝቶ ሒዙ ወቂቡን ማዕሪጉን ክኽበር ናይ ኩላትና ጻዕሪ ይሓትት። ሓላፊት ቢሮ ባህልን ቱሪዝምን ክልል ትግራይ ወይዘሮ ብርክቲ ገብረ መድህን ብወገነ እቲ በዓል ኣብ ውድብ ሕቡራት መንግስታት ትካል ትምህርቲ ሳይንስን ባህልን ወይ ድማ ዩኔስኮ ንምምዝጋብ ዝተጀመረ ምንቅስቃስ ንምዕዋት ደቂ ኣንስትዮ ኣናእሽተይ ዝመስሉ ነቲ ባህሊ ዝብርዙ ከዳድናን ፍጻመታትን ዓርሰን ክሕልዋ ሓቲተን ባህሊ መግለጺ መንነትን ክብርን ስለ ዝኾነ ብጥንቃቄ ናብ ወለዶ ወለዶ እንተዘይተመሓላሊፉ ሳዕቤኑ ከቢድ እዩ እሞ ክንጥንቀቕ ይግባእ። እቲ በዓል ብድምቀት ንክኽበርን ብሰላማዊ መንገዲ ንክዛዘም ልዑል ኣበርክቶ ንዝፈጸሙ መራኸብቲ ሓፋሽ ሓይልታት ጸጥታ ሰብ ሞያ ኪነ ጥበብን ካልኦትን ናይ ምስጋና ወረቐት ምስክር ተዋሂብዎም ንሬድዮ ድምፂ ኣሜሪካ ሙልጌታ ጽብሃ መቐለም። እዚ በዓል እዚ ኣሸንድየ ሶለል ብዝብል ስያመ እውን ኣብ ዝተፈላለየ ከባቢታት ክልል ኣምሓራ ክኽበር ድሕሪ ምቕናዩ ትማሊ ኣብ ከተማ ባህር ዳር ብብርኪ ክልል ተኸቢሩሎም። ኣብቲ በዓል ናይ ፌደራል መንግስቲ ሚኒስትር ባህልን ቱሪዝምን ዶክተር ሂሩት ካሳው ተረኺበን ኣብ ዘስምዖኦ መደረ እቲ በዓል ካብ ተበታቲንካ ብሓባር ምኽባሩ ሓድነት የጠናኽር ድሕሪ ምባል ከምዚ ኢለን በአማራ ክልል ውስጥ እነዚህ ባህላዊ ሴቶቻችን በዚህ መልኩ ኣብ ክልል ኣምሓራ ዞም ባህላዊ ጸጋታትና ናብ ኣደባባይ ወፂኡ ኩሉ ክፈልጦን ናይ ሓደ ዝተወሰነ ማሕበረሰብ ኮይኑ ኣብ ክንዲ ዝተርፍ ናይ ብዙሓት ኮይኖም ናብ ቀጻሊ ወለዶ ሓሊፉ ረብሓ ኢኮኖሚ ክፈጥርን ክሰጋገርን ኣለዎ ኢለን ዶክተር ሂሩት። ርእሰ ምምሕዳር ክልል ኣምሓራ ኣቶ ተመስገን ጥሩነህ ብወገኖም ነቲ በዓል ንምድማቕ ብሓደ ንጠጠው ከም ዝበልና ኩሉ እቲ ክልል ካብ ዘለዎ ጸገም ንምውፃእውን ብሓደ ጠጠው ክንብል ይግባእ ኢሎም ማንነታችንንና ታላቅነታችንን ለማሳየት በዚህ ስታዲየም ሓድነትናን ዕቤትናን ንምርኣይ ኣብዚ ስታዲየም ሓደ ኮይንና ደምቂና ከም ዝተርኣና ኩሉ ንክልልና ናብ እምባ ተስፋ ንምስግጋር ኣብ ቅድሜና ካብ ዘለው ዕንቅፋታት ብዓወት ንኽንወፅእ ካብ ዝኾነ ይኹን እዋን ንላዕሊ ተደጋጊፍና ኣብ ዝተዋፈርናሉ ሞያ ኩሉ ብሕራነ ናይ ዝሓለፈ እዋን ጉድለት ንምክሕሓስ ክንተግህ ኣለና። በዓል ሻደይ ኣሸንድየ ሶለል ብደረጃ ክልል ኣብ ከተማ ባህር ዳር ትማሊ ክበዓል ንኻልኣይ ግዚኡ እዩ። ብተመሳሳሊ እውን ኣብ ከተማ አዲስ አበባ ምክትል ከንቲባ ኢንጂነር ታከለ ኡማ ኣብ ዝተረኽብሉ ኣብ ኣዳራሽ ሚሌኒየም ብድሙቕ ኩነታት ተኸቢሩ ነይሩ ክትብል ኣስቴር ምስጋናው ካብ ባህር ዳር ሓቢራላ። እዚ ካብ ዋሽንግተን ዲሲ ዝፍኖ ዘሎ ሬድዮ ድምፂ ኣሜሪካ እዩ። ናብ ፍሉይ ምድላውና ክንሓልፍ ኢና። መሻርክቲ ኣሜሪካ ካብ ዝኾና 3 ሃገራት ኣፍሪቃ ማለት ካብ ኢትዮጵያ፣ ግብፅን ደቡብ ኣፍሪቃን ሓዊስካ ዝመፁ ምሁራትን ክኢላታትን ንሰሙናት ኣብዚ ኣብ ዩናይትድ ስቴትስ ዝተዳለወሎም ዑደትን ስልጣነታትን ተኸታቲሎም ተመሊሶም ኣለዉ። ካብ ዩኒቨርሲቲ መቐለ ዝተላእኸ ተሓጋጋዚ ፕሮፌሰር መረሳ ፀሃየ ሓደ ካብቶም ዑደተኛታት እዩ። ንሱ ኣብዚ ኣብ ዋሽንግተን ዲሲ ኣብ ዝበፅሓሉ እዋን በትረ ስልጣን ዓዲሞ ናብ ዋና ቤት ፅሕፈት ቪኦኤ መፂኡ ናብ ስቱድዮ ዓዲሙ ዘራሪቦ ኣሎ። ንኻልኣይን ዛዛምን ቃለ ምልልሶም ናብ በትረ ስልጣን ክሕልፈኩም መምህር እውን ስለ ዝኾን ካብ ዩኒቨርሲቲ ሒዝካዮ ትኸይድ ሃብቲ እንታይ ኣሎ ኢትዮጵያን ኣሜሪካን ሰማይን ምድርን እዩ ፈልጥ ግን እንተዋሕደ እዛ ከምዚኣ ዝመሰለት ተሞክሮ ዝመሰለት ፍልጠት ኣሰራርሓ ከተኣታትዋ እየ ኢልካ ክጠቕሳ ትኽእል ኣዎንታ ኣላ ዶ? ሓደ ኦብጀክቲቭ ናሽናል ፕሮግራም ባዕሉ ኣብ መቐለ ዩኒቨርሲቲ ፎሬን ፖሊሲ ኤንድ ዲፕሎማሲ ዝበሃል ማስተርስ ፕሮግራም ኣለና። ኣነ ዝተምሃር ኩሉ ኮርስ እውን ኣሜሪካን ፎሬን ፖሊሲ እዩ። ስለዚ እዚ ብቐጥታ ናብ ናይና ካሪከለም ኣብ ሪቪዥን እውን ክጠቅም ዝኽእል እዩ። ምክንያቱ ካሪከለም ስለ ዘለና ሪቫይዝ ዝግበር ዝኽእል ናይ ኮንተንት ኢንሪችመንት እውን ክህሉ ይኽእል እዩ፣ ናይ ቅርፂ ኢንሪችመንት እውን ክህሉ ይኽእል እዩ። ድሕሪኡ እቲ ናይ ኣመሃራ ሜቶዶሎጂ ሕዚ ከም ዝበልኩኻ ዳርጋ ኤክስፖዠር እዩ ዘሎ እምበር ፎሬን ፖሊሲ እታ ዲፕሎማሲ ባዕላ ብዙሕ ነገር ክወስድ ዝኽእል እዩ። ስለዚ ብካሪከለም ደረጃ ክግለጽ ዝኽእል ኣሎ። ኦብጀክቲቭ ሓደ ማለት እዩ። ኣባና ሕዚ
ካሪኩለም ደረጃ ክንጸባረቕ ይኽእል እዩ ናይ ኢትዮጵያ ወጻኢ ፖሊሲ ተኸውን ከም ዘሎ ናይ ኣሜሪካ ታይ ከም ዝመስል ሪጅናል ፖለቲክስ እውን ብኡ ልክዕ ተጸላው ስለ ዝኸውን እዚ እውን ብቐጥታ ክመጽእ ዝኽእል ኢና ካሊእ ማተርያል ባዕሉ ሕዚ ብዙሓት ማተርያል ኣክሰስ ና ኣሉሚናይ እውን ስለ ዝኾንኩ ናይ ማተርያል ኣክሰስ ዘባና ናይ ማተርያል ኣክሰስ መጽሓፍቲ ኣብዴት ዝኾኑ ኣርቲክላት ናይ ምርካብ ሽግር ክህሉ ይኽእል እዩ ምክንያቱ ከፊልካ ኣክሰስ ክትረክብ ክትክእል ነካና እዚኦም ከም ዕድላት ክንወስዶም ንኽእል ኢና ካሊእ ዝመስለኒ ቲም ወርክ እውን ኣባና ተጀመረሎ ቲም ወርክ እቲ ዩኒቨርሲቲ ዝሰርሐሉ ዓብዪ ጠንካራ ጎኒ ኣሎ ግን እቲ ቲም ወርክ ባዕሉ ብኸመይ ክጠናኸር ከም ዘለዎ እውን ተወስዶ ነገር ኣሎ ብቐጥታ ናባና ኸይድ ዝኽእል ካሊእ ብቐጥታ ዝወሰድክዎ ዝመስለኒ ኣሜሪካውያን ከመይ ሃገራዊ ህንፀት ከመይ ሓሊፎም ኢንሽን ከመይ ቢልድ ገይሮም ትሕዚ በፂሖሞ ዝኔው ደረጃ እናት ናይ ዲሞክራሲ ናይ ነጻነት ባዕሉ ማለት ነጻነት ባዕሉ ንሱ ጥራይ ተይኮነት ፖለቲካውን ኢኮኖሚያውን ድሌታት ግልጽ ጌርካ ቀምጥካ ብኸመይ ኢኻ ትደራደር መንግስቲ ከመይ ይመርሖም ዜጋታት ከመይ ኢንፍሉንስ ይገብሩ ይቐርጹ ዝብል ኣሎ ሕዘባና ትሪኦ መሰረታዊ ሽግር ኮይኑ ዝመስለኒ ኣብቶም መሰረታዊ ጥቕምታት ናተይ ትኾንና ኣብቶም ኣስፓይሬሽንስ ጥራይ ክጭበጦ ዘይኽእሉ ጥራይ ናይ ምትኳር ባህሪ ኣለና ምምራቕ ኣፍሪቃ ድሞ ተደጋጋሚ ኣነ እውን ከም ካብኡ ዝመጻኹ ተደጋጋሚ ዝሓቶ ዝነበርኩ ናይና ቦታ ኣብቲ ዝግበር ናይ ዓለም ለኻዊ ርክብታ እዩ ዝብል ብተደጋጋሚ ዝመጽእ ነገር ግን ኣሎ ኣባና ውሽጢ ጉዳይኩም ፍትሑ ዝብል እውን ኣሎ ምክንያቱ ሓደ ኮርስ ወሲድና ኢና ጂኦፖለቲክስ and the horn was ካብቶም ሆት ፕሌስስ ተባሂሉ ዝቕመጥ እዩ ጂኦፖለቲክስ ሕዚ ከም ትሪኦ ዘት ኮንፊግሬሽን ና ሕዝኒ ዝተፈላለዩ ትርጉም ኣለዎ ዓብዪ ተመክሮ ዝወስደ እዩ ኢንፍሉንስ ምግባር እዩ ታንኪ ዩ ከምቲ ትብሎ ዝፈተንካ መንጎ መምህርን ተምሃራይን ዘሎ ርክብ ብዓይንኻ ስለ ዝረኣኻዮ ኣብ ዓድና ነቲ ተምሃራይ ከመይ ቢለ ጠሊፈው ድቆ ወይ ከዓ ከመይ ቢለ ታልሎ እዩ ናይ መምህር ተሓሳስባ ኣብዚ ግን ትመልሲ ከመይ ገይሩ ክመልሶ ከም ዝኽእል እዩ ዝሕገዝ እሞ ብሕልፊ ኣብታ ንስኻ ትመርሓ ክፍሊ ንኻልኦት ኣርኣያ እንተኮይንካ እውን ጽቡቕ እዩ ብዝኾነ ናይ ኢትዮጵያ ፕሬዘንቴሽን ወይ ከዓ ዘቕረብካዮ ክፍሊ ነይሩ ዶ እንታይ ኣንጸባሪቕካ ንስኻ ክልተ ግዜ ፕሬዘንቴሽን ነርና መጀመርያ ከመይ ትግንዘብዎ ዝብል ናይ ባዕልኹም መቕረብ ተባሂልና ቀሪብና ኢና ቅድሚ ብዙሕ ምምሃርና ማለት እዩ ድሓር እውን ብዝተምሃርና ከዓ ናይ ባዕልኹም መቕረብ እሞ ድሕሪኡ ዘ ሮል ኦፍ ዩናይትድ ስቴትስ እታ ከም ዝመስል እውን ንሪኡ ዝብል እውን ኣቕሪብና ኢና ሕዚ ሓደ ከም ድኽመት ዝረኣኽዎ ከምቲ ንሕና ነጋንኖ ቦታ ዘይምርካቡ ትርኢ ኣፍሪካ በጠቓላሊ እቲ ዝነበረ ዲስከሽንስ ቻይናን ራሽያን ማእኸላይ ምብራቕን ኣውሮፓና ጥራይ ዶሚኔት ዝገብረ ምዃኑ ናይ ኣሜሪካ ትርኢና ንምንታይ ኢና ዘይኣተና ዝብል ብካሊእ መልክዑ ከዓ ኣብቲ ሃይ ሌቨል ዘይኮንና ኢና እምበር እቲ ናይ ኣሜሪካ ጽልዋ ምስቲ ናይ ቻይና ዝኒሄ ምስሓብ ኢምፓክቱ ከቢድ እዩ ስለዚ እቲ ናተይታ እዩ ሪጅናል ፖለቲክስ እታ ከም ዝመስል ነተነኡኒዋ ሃገራት ዘለዎ ተጽዕኖን ኣብ መንጎእን ብዝግበር ዘሎ ናይ ምስሓብ ንበሎ ናይ ምትታዋት ብድሕሪኡ ናይ መንግስቲ ምድኻማትን ናይ ህዝባዊ ናዕብታት ዝፈጥርዎ ናይ ምምዝባል ዝተፈጠረ እዙይ ባዕሉ ብኸመይ ዘ ሮል ኦፍ ዘ ቢግ ፓወርስ ካብቲ ኮሎኒያሊዝም ሓዊስና መጨረሻ ከይዱ ከዓ ዩናይትድ ስቴትስ ኣብቲ ቅድሚ ሕዚ ከም ዝፍለጥ ኣብ ሴኪሪቲን ኣብ ሪጅናል ፖለቲክስ ቴሮሪዝም ከም ዝነበረ እዩ ዋና ትኩረት ካብዚ ክሓልፍ ከም ዘለዎ ምክንያቱ ስ ቢዮንድ ጂኦፖለቲክስ ተነኡኒዎ ሃገራት እንባዕለን እናተጠላለፋ እናወደቓ እቶም መንግስታት እውን ብኡ ልክዕ እናተጠላለፉ እናወደቑ ናይና ኩነታት ድማ ልዕሊ 110 ሚልዮን ተሸከመ ሃገር ኣብቲ ከባቢ ሪጅናል ባላንሰር ኮይኑ ንምርጋዕ ዓብዪ ብርክቶ ክገበር ተዘይተረጋግዑ ከዓ ዲስታብላይዜሽን ዓብዪ ጽልዋ ክህልዎ ዝኽእል ሃገር ዘ ሮል ኦፍ ግሬት ፓወርስ ከመይ ክኸውን ከም ዘለዎ ንምንጽብራቕ ሞኪረ ኣለኹ ማለት እዩ ጽቡቕ ካብኡ ሓሊፍካ ናብ ኮሚኒቲኻ ክመልሰካ እሞ እቲ ማሕበረሰብ ኢትዮጵያውያንን ኤርትራውያንን ብርሑቕ ኢኻ ትሰምዖም ነርካ ኣብ ኣሜሪካ ዘሎ ኮሚኒቲ ኣብ ኣሜሪካ ዘሎ ኮሚኒቲ ይበሃል ትሰምዕ ትነብር ሎሚ ብኣካል ኢኻ ረኺብካዮም ከመይ ረኸብካዮም ዝገርም ዝነበረኒ ብዘጠናኸር መልክዑ እየ ኣብዚ ዓብዪ ነገር ረኺበ ዘለኹ ዝብል ምልከታ እዩ ዘለኒ ትግራዋይ ብጣዕሚ ዝገርም ኣብቲ ዓዱ ዘለዎ ምርዳእ ናይ ምክታል ጠንካራ ምዃኑ ብኻሊእ ድማ ብጣዕሚ ኣብቲ ናተይ መብዛሕትኡ ጽናዕታተይ ኣብ ኤርትራን ኢትዮጵያን ማእኸል ዝገበረ እዩ እቶም ዝበዝሑ ካብ ካናዳ ይኹን ካብ ዩናይትድ ስቴትስ ብዙሓት ስልኪ ካብ ኤርትራውያን እውን እዩ ተደውለይ ናይቶም ዝደውለይ ሰባት ከዓ ዝህዝብታይ ናይ ሓባር ዕድሉ ብሓደ ምዃኑ ከመይ ኢልና ሓቢርና ከም ዝሰርሕ እቲ ሽግር ክፍታሕ ከም ዘለዎ ኣብቲ ሕዝኒ ኩነታት ስኽፍታ ከም ዘለዎ ብዘርኢ መልክዑ እዩ እናቲ ሕዚ እቲ ህዝቢ ናብ ሪኮንሲሌሽን ከይደ ኣሎ እቶም መራሕቲ ግን ካብ ኖርማላይዜሽን ዝሓለፈ ኣይከዱ ዝብል ትርጉም እውን ኣውፂኢኻ ትሪኡ ኣብቲ ናይ ኤርትራ ነቲ ክልቲኡ ህዝቢ ክተዓረቐን ሓቢሩ ንክነብርን ናይ ዕድል ክውስን ዘለዎም ድሌት ሰናይ ድሌት ብጣዕሚ ዝገርም እዩ ኣብዚ ብዙሕ ትግራዋይ ኣሎ ብዛዕባ ዓዲ ኩነታት ከታተል ብዙሓት ኤርትራውያን ብዛዕባ ዓዶምን ብዛዕባ ክልተና ከዓ ብፍላይ ከዓ ኣብቲ ከባቢ ተፈጢሩ ዘሎ ሽግር ኣብ ክልቲኡ ህዝቢ ስኽፍታ ከም ዝፈጠረ ስኽፍታ ጥራይት ኣይኮነስ ናብ ፀጋ ከመይ ይቕየር ዝብል እውን እዩና እዙይ ዓብዪ ተስፋ ዘለዎ ምናልባሽ ትና ኣነ ዝመርሖ ሓድሽ ማእኸል እውን ሰንተር ፎር ፒስ ኤንድ ሪኮንሲሌሽን እዙይ ዓብዪ ነገር ከም ንሰርሕ
ኣብዚ እውን መጽ ምናልባሽ ኣብ ትግራይ እንሃለኹ ናፍቶም ናይ ስደተኛታት ማእኸል እውን ብተደጋጋሚ ስለ ዝኸይድ ተው ዘሎ ንጽንዓት ደጋፊ እዩ ኣብዚ ግን ብዝበለጸ መልክዑ ከመይ ሓቢርና ከም ዝሰርሕ ብዘርኢ መልክዑ የርእየና እዚ ህዝቢ እዚ ንኽትዓረቕ ሓቢሩ ንኽነብር ዕድሉ ብሓደ ሸር ንኽገብር ዘለዎ ድሌቱ ሰፊሕ ምዃኑ እዩ ካብ ክልቲኦም ማሕበረሰብ ተገንዚበኒ ከምዚ ተራኺብካ ንኽትዛተ ክትላዘብ ክሓትኾን ክትምልሶሎም ወይ ክትሓቶምን ክምልሱልካን ዝገበርካዮ ጻዕሪ ፈተነ ነይሩ ዶ? መብዛሕትኡ ብስልኪ እየ ተዘራሪበ ኣብዚ ናይ ትግራይ ኮሚኒቲ ጽሑፍ ኣቕሪበ እንታይ ዝመስል ሃገራዊ ኩነታት ክፍለ ሃገራዊ ኩነታት ስለዚ እንታይ ክንገብር ኣለና ዝብል እውን ኣቕሪበን ናብ ናይ ኤርትራውያን እውን ከይደ ኣብ ዳለዌር ኣብ ናይ ኤርትራውያን እውን ከይደ ድራር ተጋቢዘ ኣብኡ ከይደ እውን ናይ ዓድና ባህሊ ከመይ ክዕቀብ ከም ዘሎ ደቂ ኣውዚ ተወሊዶም ዝዓበዩ እውን ትግርኛ ከመይ ከም ዘለዎም ክስዕስዑ ከም ዘለዎም እውን መፅኦም ለሚድና ኣለና ኢሎም ዘርእይኑ እውን ኣለና እዚ ብምሉእ ክትርኢ ከለኻ ብጣዕሚ ካብቲ ዝገመትክዎ ማለት እዩ ከመይ ዓይነት ናብራ ከም እንነብር ናብ ገዛና ናብ ውሻጠና ንበልዖ ፀብሒ እንጀራ ድዩ ባኒ ፓስታ ተጋቢዝካ ዶ ቡንዶ ሰቲኻ ክልቲኡ ረኺበ ማለት ናይ ዝዓዲ ምግቢ እውን ናይ ኢትዮጵያ ምግቢ እንጀራ እውን ባዕሉ ናይ ኣሜሪካ እንጀራን ናይ ኢትዮጵያ እንጀራን ከም ዘሎና እንጀራ እውን ኣብዚ መጽ መጀመርያ ግዜ ዋሽንግተን ማለት እዩ እቲ ማሕበረሰብ ኣብዚ እውን ዝመፀ ነገር ከም ዘሎ ካብዚ እውን እና ኩሉ ረኺበ ኣለኹ ንማለት እዩ ስለዚ ደቅኻን በዓልቲ ቤትካን ክትናፍቅስ ግዜ ረኸብካን ማለት እዩ ተሓባባሪ ፕሮፌሰር መረሳ ፀሃየ ካብ ዩኒቨርሲቲ መቐለ ማእከል ሰላምን ዕርቅን ጋሻና ስለ ዝኾንካ ክብረት ያበለይ يغنيلي المسألة زجاركم حاجة أنا بريتو ذاتهم كن حل فينا هلو بيسو فبريك أسعود عبد كلا حالي فحالة زم حالة فابس عام صبغ سلد رأي حصلته ولدني وراجنا يقول زي كده أنا بعد قرأت باندير أنتيزة عشان داخلات سلد رأي هو اندسي من ما بجهات كنغات مزلات مسكن كم تاتلم دتكلم كم تاتلم دتكلم الزلام بس أول تجرين ولو زين كلا ملو شراي ونين شراي سلد يعني زلمة قوي عادي شراي ملو نوعي مسائل أول من أسي وتأسيس أقوال في زمن نعال اللون كيرت يخدا بحاجة رسم نابل عنا ستيا في متاخدين بقنا رجل في متاخدين نابل عنا ستيا يخدا نحول كل بلا جرين يخدا نو الزلام بس عبشان استمر بعته بوتاي تقول له كل بقول جت تحس بوتا أو بيصير شلون هنا كل بقول استفادة للزمنون كم أجي رقم تحلف تشفاي جبت كلنا نزيع ندفع الله سلام نخمسه كلنا ندفع الله يدلي أخوينين أفضل بس أصلا إلتريا مريض زلام بس أوصل أعمل زيادة من نيسة يا زري أزز رواه زري أزز رواه تسولي هذا كورونا يا هذا خلوا أبوي زمت أتم سريع زمت أبو جيرين زمت خلوا ما بجيب سر جيرين جيبه عاد راكم زيادة خصم مخالف الله كاب الترفز فوق زمان كبير لا تقرار بين بقدامنا السلام بقتيله زعبا ناي مقاله زغبر زلو ኤርትራውያን ናበልካ ደይኮነ ኤርትራውያን ናምጻኻ ከም ኤርትራዊ ጌርካ ከም ዝየቕሬታ ተባሂሉ ልጋር ናይ ሓሶት ወረ ጠጠው ከተብልዎ ይምነ ተደለ ግን ከም ድምጽ ወያነ ሳሳየና ፈስደኩም ኢና ይቀርኒለይ ተመስገን ወልቃይ ድማ ዝበልካዮ ብጣዕሚ ቁኑዕ ከማኻ ቁኑዓት ይፈጠሩ ነቲ ሓቂ ደፊንካ ንዓኹም ዝውድስን ናይ ሻዕብያት ዝድግፍን ተምፁ ኣመዳባትኩም እዚኣ ሬድዮ ናይ ህግደፍ ከይኮነት ኣይተርፍና ስኻትኩም ናይ ኢሳያስኩም هلو راديو أمريكا كما يقولكم بجازيتنا عالم في الصحاب قرب إرتراويان إثيوبيان مالت تقالون اللي قربلنا زين يا قرب بيتسي ما ينعقد بحال كابتس عشر ميتش هون إرتراوي نحبره ما يفتناكم من إلقاء حنت ريال كدان قوس دقوا زي تفقد لهم نبرتهم من وراث فقودوا قوتيتك بقودوا حمام المكران خدقوبوا الشغل قاعد هتحطون كتكحسون زجباكم اندها الخمس يصرفكم يرناس تتعيشها الى منا بتعمل جرم زي بتعمل جرم اكندي قريتا حماق تفصيميو حماق تبيريو اكن ما بالكمس كذا زين فالت بيقولوا لهم اي صبقونيو بس اذا حلفه كل هناك المعاري قدامنا الحزب يعني ايو بدرجة اي تفصمي بهاي الثلاثه اي تفصمي تكون كسرعه ويان راح تفصمي جرم زي
ንዋሃብ ትርኢቱ ኣዚና ንመስግን ካልኦቱን ርእቶኹም ዝኣኽልና ቁፅሪ ስልክና 222 ናይ ውሽጢ መስመር 15 እዩ ኢሜይል ክጽሕፉ እንተደሊኹም ድማ horn@voanews.com ኢልኩም ጽሓፉልና ከነቕርበልኩም ኢና በዚ እምበር ሓፈሻዊ ምድላዋትና ፈጺምና ኣለና ምንያፈ ወርቄ ምስ ኩሎም መሳርሕተይ ልዋም ደይቲ ደሓን ሕደሩ